መብዛሕትኦም ኢንግሊሽ ክመሃሩ ዝደልዩ ሰባት ኣብቲ ጸገም ዝመጽእ ኣብ ስፒኪንግ እዩ። እዚ ድማ መዛርብቲ ስለ ዝስእኑ እዩ። ኣብ ከባቢኻ ብኢንግሊሽ ዘዕልለካ፣ ብኢንግሊሽ ዘዛርበካ ሰብ እንድሕር ዘየለ ክትምዕብል ኣጸጋሚ እዩ። ስለዚ ንኸምኡ ዓይነት ሽግር ዘለኩም ሰባት እዛ ቪድዮ ንዓኹም እያ። እዚ ድማ ኮንቨርሴሽን ኣዳልየ ኣለኹ። ኣነን ንስኻን ኣነን ንስኽን ክንዘራረብ ኢና። ቅድም ግን እታ ስክሪፕት ክገልጸልኩም እየ፣ ትርጉሙ ክነግረኩም እየ። ዳሕራይ ድማ እቲ ንስኹም ትብልዎ ላይንስ ወይ ድማ እቲ ንስኹም ትብልዎ ክፋል ኣብ ስክሪን ክጸሓፍ እዩ። ንዕኡ እንዳደገምኩም ድማ ፕራክቲስ ትገብሩ ማለት እዩ። እታ ቀዳመይቲ ርእስቲ ሒዘያ መጺአ ዘለኹ ግሪቲንግ እያ ትብል። እዛ ግሪቲንግ ምስ ዓርክኻ ወይ ተጠፊእካ ዝነበርካ ሰብ ኣብ መንገዲ ምስ ረኸብካዮ ተዕልሎ ሲምፕል ዕላላት እንታይ ይመስል? ንስኻ ወይ ንስኺ ከም ጆን፣ ኣነ ድማ ከም ማይክ ኮይንና ፕራክቲስ ክንገብር ኢና። መጀመርያ ኣነ "Hi John, how are you?" እንድሕር ኢለካ፣ ንስኻ ክትምልሶ ትኽእል መልሲ "Hi Mike, I'm good, thanks, how about you?" ደሓን እየ፣ ንስኻ ኸ ንምባል ማለት እዩ። ሽዑ ኣነ ኸዓ "I'm okay, it's so nice to see you, what's new?" ኣነ እውን ደሓን እየ፣ እንታይ ኣሎ ሓድሽ ማለት እዩ። እንታይ "It's so nice to see you" ማለት ናይስ ንዓኻ ምርካበይ ጽቡቕ እዩ። ትግርኛ እኳ ኮመን ኣይኮነን፣ ግን ኣብ ኢንግሊሽ "It's so nice to see you" ንጥቀመላ ኢና። "What's new?" ከዓ እንታይ ኣሎ ሓድሽ። ሽዑ ንስኻ "Not much, just the usual, what about you?" ትብለኒ ኢኻ። "Not much" ብዙሕ ሓድሽ ነገር የለን፣ ከም ቀደሙ እዩ ነገራት፣ "just the usual" ንብል። "What about you?" ንስኻ ኸ ኢልካ ትምልሰለይ ማለት እዩ። ዳሕራይ ኣነ "I have been busy with work." "I have been busy with work" ስራሕ ጽዒቑኒ ቀንዩ፣ ቢዚ ቀንየ ማለት እዩ። "Let's catch up soon. How about coffee this weekend?" "Let's catch up soon. How about coffee this weekend?" ክብለካ እዚ ማለት ከዓ ደይንራኸብ ሻሂ ደይንሰቲ ማለት እዩ። ሽዑ ንስኻ "Sounds great. Where shall we meet?" ጽቡቕ ሓሳብ፣ ኣበይ እሞ ክንራኸብ ክትብለኒ ኢኻ። ኣነ ድማ "How about we meet at the cafe near the park on Saturday at 3 p.m.?" እታ ካፈ ጥቓ እታ ፓርክ ደላ ቀዳም ሰዓት 3 ደይንራኸብ ክብለካ እየ። ንስኻ ድማ "Perfect, I will see you there." ጽቡቕ፣ ኣብኡ እሞ ንራኸብ። ድሕሪኡ ኣነ "Great, see you soon" ክብለካ እየ። "Bye bye" ኢልና እታ ኮንቨርሴሽን ክንውድኣ ኢና። ከምዚኣ ፕራክቲስ ምስ ገበርና ክንግምጥላ ኢና። ኣነ ማይክ ዝጸናሕኩ፣ ንስኻ ጆን ዝጸናሕካ ክንግምጥላ ኢና። ብክልቲኡ ወገን ፕራክቲስ እንድሕር ጌርካ፣ እንድሕር ጌርኪ፣ እቲ መልሓስካ ይለምድ እሞ ኢንግሊሽ ከዓ ብኸምኡ ጥራይ ኢኻ ተማዕብሎ ትኽእል። ብግራመር ብፎርሙላ ጥራሕ ክምዕብል ዝኽእል ቋንቋ የለን። ስለዚ ንኺድ፣ ኣነ እታ ናተይ ክፋል ክብላ እየ፣ እታ ንስኻ ወይ ንስኺ ትብልያ ክፋል ድማ ኣብ ስክሪን ክትጸሓፍ እያ፣ እንዳንበብኪ ፕራክቲስ ገብርያ። ካልኣይ ግዜ እዛ ቪድዮ ደጊምካ ከዓ ከየንበብኪ ክትብልያ ወይ ክትብላ ትፍትን ማለት እዩ። ኦኬ፣ ኣብ መንገዲ ተራኺብና ኣለና። "Hi John, how are you?" "I'm okay. It's so nice to see you. What's new?" "Oh, I have been busy with work. Let's catch up soon. How about coffee this weekend?" "How about we meet at the cafe near the park on Saturday at 3 p.m.?" "Great. See you soon. Bye." ሕጂ እዚኣ ሓንቲ ሲምፕል ኮንቨርሴሽን ማለት እዩ። እዚኣ ሕጂ ከዓ ክንግምጥላ ክንፍትን ኢና። ክንግምጥላ ኢና። ንስኻ ሃይ ኢልካ ክትጅምር ኢኻ። ድሕሪኡ ኣነ እውን ክቕበለካ እየ ማለት እዩ። ንስኻ "ሃይ ጆን" ክትብለኒ ኢኻ፣ ኣነ ጆን ክኸውን እየ ብሰዓት እዚ። ንስኻ ወይ ንስኺ ድማ ማይክ ክትኮኒ ኢኺ ማለት እዩ። ስለዚ ጀማራይ ኢኻ፣ እታ ናትካ ላይን እዚኣ እያ መጀመሪት። "Hi, I'm good, thanks. How about you?" "Not much, just the usual. What about you?" "Sounds great. Where shall we meet?" "Perfect. I will see you there. Bye." ስለዚ እዚኣ ኮንቨርሴሽን ብክልቲኡ ወገን ፕራክቲስ ጌርና ኣለና። መጀመርያ ጽሕፈት እንዳንበብካ፣ እዛ ቪድዮ ደጊምካ ከዓ ብዘይ ጽሕፈት ፕራክቲስ ክትገብራ ወይ ትገብርያ ፈትኑ ማለት እዩ። ኔክስት፣ ተመሳሳሊ ኮንቨርሴሽን ኮይኑ ኩሉ ሰብ ኣብ ሓንቲ ስታክ እዩ ዝኸውን። I'm fine, I'm fine, I'm fine። ሓንቲ ሸምቢድካ ብኣ ጥራይ እንድሕር ትደጋግም ኮንካ ግን እንግሊሽካ ከተማዕብል ኣጸጋሚ እዩ። ስለዚ ቅይር ኣቢልና ኸዓ ናይ ካልእ ሰላምታ ንሓደ ሰብ ንኣብነት ኣብ ሞል፣ ኣብ ሾፒንግ ሞል ዝረኸብካዮ ሰብ እንታይ ዓይነት ኮንቨርሴሽን ከተካይድ ትኽእል ክንርኢ ኢና። ስለዚ in this case ንስኻ ወይ ንስኺ ልዋም ክትኮኑ ኢኹም። ኣነ ከም ቀደመይ ማይክ ኮይነ ክዋሳእ እየ። ስለዚ ኣነ ክጅምር እየ። ተራኺብና ኣለና። Hi ልዋም፣ long time no see እንድሕር ኢለካ፣ long time no see ማለት ካብ ዘይንረአ ነዊሕ ኮይኑ ማለት እዩ። ሽዑ ንስኻ hi ማይክ፣ yeah, it's been ages። ርኣዮ ሕጂ ከምዚ ጌርካ ክትለዋወጥ ከለኻ ክኢላ ኢኻ ትመስል። It's been a while ጥራሕ ካብ ትብል long time no see ተጣፊእና ማለት እዩ። It's been ages ንባዕሉ ካብ ዘይንራኸብ ነዊሕ ኮይና ወይ ተጣፊእና ማለት እዩ። How are you ከዓ ትምልኣለይ። ሽዑ ኣነ ተቐብል ኣቢለ I'm great, thanks, what about you ክብለኪ እየ። ድሕሪኡ ተቐብል ኣቢልኪ I'm doing well, what brings you here? ደሓን እየ ዘለኹ። What brings you here? እንታይ ደኣ ኣብዚ ማለት እዩ፣ እንታይ ክትገብር ኢኻ መጺኻ? ንዕላል ክኾነካ ትጥቀመሉ ሓረግ እዩ። ኣነ ኸዓ just shopping around, just shopping around፣ ስቕ ኢለ ቀንጠመንጢ ገዝእ ኣለኹ ማለት እዩ። ድሕሪኡ are you free this weekend? We should catch up ክብለኪ እየ። ቀዳመ ሰንበት ፍሪ ዲኺ ዘለኺ? ተዕለልና ከመይ ሻሂ ተሰተና ማለት እዩ። ድሕሪኡ I would love to, where shall we meet ትብልኒ ኢኺ። ደስ እንዳበለኒ ኣበይ እሞ ክንራኸብ ክትብልኒ ኢኺ። ድሕሪኡ ኣነ how about the cafe next to the mall on Saturday afternoon ክብለኪ እየ። እታ ካፈ ኣብታ ጥቓ ሞል ዘላኸ ሰንበት ድሕሪ ቀትሪ ተተራኸብና ክብለኪ እየ። Then you will say, oh, that works for me, what time? ጥዕመኒ ንዓይ፣ ሰዓት ክንደይ እሞ ትብልኒ ኢኺ ማለት እዩ። Then let's say 2 p.m. ተኢለ ሰዓት 2 ከመይ ይጥዕመክ ዶ ክብለኪ እየ። Then you will say perfect, see you then. Perfect፣ ጽቡቕ፣ ጥዕመኒ እዩ፣ ሽዑ የራኽበና ትብልኒ ኢኺ ማለት እዩ። Then I will say great, looking forward to it, bye for now. Looking forward ማለት ከምዚ ተሃንጢኻ ወይ ጽበዮ ከም ዘለኻ ደርኢ ሓረግ ወይ ኤክስፕረሽን ናይ እንግሊሽ እዩ ማለት እዩ። ስለዚ እቲ ትርጉም ነዚ ይመስል። ሕጂ ተራኺብና ልክዕ ኣክት ንግበር። Okay. Hi ልዋም፣ long time no see. I'm great, thanks. What about you? Just shopping around. Are you free this weekend? We should catch up. How about the cafe next to the mall on Saturday afternoon? Let's say at 2 p.m. Great, looking forward to it. Bye for now. ስለዚ እዚኣ እታ ኮንቨርሴሽን እያ ነይራ ማለት እዩ። ሕጂ እዚኣ ከዓ the same ብምድግጋም ብፕራክቲስ መጀመርያ እንዳንበብኪ ዳሕራይ ብዘይ ንባብ ኣብኡ ከለኻ ባዕልኻ ሰሚዕካ ጥራይ ፕራክቲስ ብምግባር ኣብ ከባቢኻ ከዛርበካ ዝኽእል ሰብ እንድሕር ዘየለ ነዛ ቪድዮ ብምድግጋም መልሓስካ ከተጽሪ ይከኣል እዩ ማለት እዩ። ስለዚ ከምዚ ኣብ ዓርክኻ ጥራይ ዘይኮነ ብዝኾነ እንዳ ሻሂ፣ ካፈ፣ ኣብ ሬስቶራንት እንዳበልና ብብዝሒ ኮንቨርሴሽን ንድኸውን ቪድዮ ከነዳሉ ኢና። ምስ ኩሉ እንዳደጋገምካ ድማ ብዝኾነ ቦታ ከይተጸገምካ ክትዛረብ ከም ትኽእል ክንገብር ክንፍትን ኢና ማለት እዩ። ስለዚ that's it for now. Thanks for watching. See you on the next video. And don't forget to share and subscribe.